ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ታሪኻዊ ኣሰልጣኒ ዓርሞሽሽ እንግሊዛዊት ክለብ ማንቸስተር ዩናይትድ ነበር ሰር ኣሌክስ ፈርጉሰን ሓደ እዋን ኣንጻር ጁቬንቱስ ንተሰርዐ ጸወታ ጉቦ ኣብሊዕካ ተባሂሉ ክሲ ቀሪብሉ ምህላው ተገሊጹ። ኣብዚ ጉዳይ መሻርኽቲ ሰር ኣሌክስ ፈርጉሰን ኮይኑ ተኸሲሱ ዘሎ ፒኖ ፓግሊያርያ ምስ ክልተ መሳርሕቱ ኮይኑ ፈርጉሰን ኣምሳያ ናይቲ ስራሕ ሮሌክስ ዝዓይነታ ክብርቲ ሰዓት ከም ህያብ ከም ዝሃቦ እዩ ዝግለጽ ዘሎ። ፒኖ ፓግላርያ ኣብ ዓዲ እንግሊዝ ብወኪል ዘይፍለጥ ኮይኑ ኣቐዲሙ ምስ ኣሰልጣኒ ሃገራዊት ጋንታ እንግሊዝ ዝነበረ ሳም ኣላርዳይስ ብዝጸንሖ ተመሳሳሊ ጉዳይ ዘ ቢግ ሳም ዝልለ ኣላርዳይስ ድሕሪ ሓንቲ ጸወታ ካብ መዝነቱ ክባረር ዝቐሰበ እዩ። ኣብ ስጳኛ ሰፊኑ ብዘሎ ፖለቲካዊ ወጥሪ ዕለተ ጸወታ ናይ ዓለምና ዝዓበየ ጸወታ ምዃኑ ዝእመነሉ ኣብ መንጎ ባርሴሎናን ሪያል ማድሪድን ኤል ክላሲኮ ኣብ ካምፕ ኑ ክካየድ ተወጢኑ ዝነበረ ክናዋሕ ከም ዝኽእል ጋዜጣታት ስጳኛ ይገልጻ ኣለዋ። ክልቲአን ክለባት እቲ ጸወታ ናብ ሜዳ ቤርናቡ ክቕየር ዝብል ጠለብ ክነጽግኦ እንከለዋ፣ ሓለፍቲ ባርሴሎና ድማ እቲ ግዜ ክናዋሕ ጸገም ከም ዘይብሎም፣ እንተ ኣብ ዕጹው ማዕጾ ክትጽወት ዝብል ሓሳብ ግን ፈጺሞም ከም ዘይሰማምዕሉ ንፌደሬሽን ኩዕሶ እግሪ ስጳኛ ኣፍሊጦም ኣለዉ። ዝሓለፈ ዓመት ኣብ ዋንጫ ጎባልል ክለባት ደቡብ ኣሜሪካ ማለት ኮፓ ሊበርታዶረስ ክልተ ዓበይቲ ጋንታታት ማለት ቦካ ጁኒየርስን ሪቨር ፕሌትን ንፍጻመ በጺሐን ደገፍቲ ምስምማዕ ምስ ምስኣኖም ኣብ በርናቡ ክጻወታ ዝተፈቕደሉ ፌደሬሽን ኩዕሶ እግሪ ኣርጀንቲና ውዕለቱ ንምምላስ ኤል ክላሲኮ ኣብ ኣርጀንቲና ክካየድ ዘጸግም ከም ዘይብሉ ገሊጹ ኣሎ። ኣብ ሪዮ ዲ ጀኔሮ ማለት ብራዚል ተደኪኑ ዝርከብ ታሪኻዊ ገዲምን ሓደ ካብ ዝዓበዩ መጻወቲ ሜዳታት ዓለምና ዝኾነ ስታድዮም ማራካና ንዋንጫ ጎባልል ክለባት ኣህጉር ደቡብ ኣሜሪካ ማለት ኮፓ ሊበርታዶረስ 2020 ከእንግድ ብፌደሬሽን ናይቲ ኣህጉር ኮንሜቦል ተመሪጹ ኣሎ። ክልተ ሳዕ ፍጻመ ዋንጫ ዓለም ሓንሳብ ድማ ንፍጻመ ጸወታ ኦሎምፒክስ ዘአንገደ ታሪኻዊ ግጥማት ስታድዮም ማራካና ኣስታት 85,000 ተዓዘብቲ ክሕዝ ዓቕሚ ኣለዎ። ብልቓሕ ሓደ ናይ ሓባር ሜዳ ሳንሲሮ ዝጥቀማ ክለባት ኤሲ ሚላንን ኢንተር ሚላንን ሓድሽ ስታድዮም ምህናጽ ዝብል ሓሳብ ገዲፈን ንህልው ሜድአን ንምምሕያሽ ሓድሽ ሳንሲሮ ኣብ ሳንሲሮ ዝብል መግለጺ ዘርጊሐን ኣለዋ። ክልቲአን ክለባት ሚላን 115 ሚልዮን ኤሮ ብምውጻእ ኣብ ውሽጢ 6 ዓመታት ከሐድሶ እየን መደብ ኣውፂአን ዘለዋ። እዚ ድማ ዕጽፊ እቲ ሓድሽ ሜዳ ንምስራሕ ዝወስድ ግዜ ኮይኑ ክሳብ ዝዛዘም 49,000 ተዓዘብቲ ጥራይ ናይ ምሓዝ ዓቕሚ ክህልዎ እዩ። ብዘይካዚ ኣብ ክራማት ዝኾነ ንግዳውን ባህላውን ኣጋጣሚታት ኣይክእንግድን እዩ። ጁዘፐ ሚያታ ተባሂሉ ዝጽዋዕ ሜዳ ሳንሲሮ ክልተ ንሻምፒዮንስ ሊግ ዝዓተራ ክለባት ብሓባር ዝግልገላሉ እንኮ ሜዳ እዩ። ኣብ ካልእ ዜና ኢጣልያዊት ናፖሊ ንሜዳ ሳን ፓውሎ ስታድዮም ንተወሰኽቲ 5 ዓመታት ክትግልገለሉ ሓድሽ ስምምዕ ከቲማ ኣላ። ከም ዝበዝሑ መጻወቲ ሜዳታት ኢጣልያ ሳን ፓውሎ ብምምሕዳር ከተማ ናፕልስ እዩ ዝውነን። ኣብ 2010 ማልያ ኢንተር ሚላን ወዲኡ ኣብ ሻምፒዮንስ ሊግ ዝተሳተፈ ቀዳማይ ኬንያዊ ዝብል ክብሪ ዝረኸበ ምስ ፓርማ እውን ዝተጻወተ ማክዶናልድ ማሪጋ ኣባል ፓርላማ ሃገሩ ኬንያ ክኸውን ይዳሎ ምህላው ተገሊጹ። ማሪጋ ልዑል ደገፍ ፕሬዚደንት ኬንያ ኡሁሩ ኬንያታ ከም ዘለዎ ዝግለጽ። ዓውዲ መኸተ ስፖርት መኸተ ጉስጢ ካብ ግዜ ናብ ግዜ ብዘንጸባረቑ ዓወታትን ውጽኢታትን ስሙ ከስም ዝጸንሐ ኣሜሪካዊ ተጓሳጣይ ፓትሪክ ደይ ድሕሪ ምስ ካልእ ኣሜሪካዊ መጋጥምቱ ቻርለስ ኮንዌል ዝሓለፈ መዓልታት እናገጠመ እንከሎ ኣብ ኣእምርኡ ብዘጋጠሞ ማህሰይቲ ትማል ረቡዕ ካብዛ ዓለም ብሞት ከም ዝተፈለየ ድቤላ ዝተባህለት ማዕከን ዜና መኸተ ጉስጢ ገሊጻ። እቲ ብቐዳም ምስ ቻርለስ ኮንዌል ኣብ ከተማ ቺካጎ ዝጻወተሉ ዝነበረ ድሕሪ ኣብ 10ይ መድረኽ ዝበጽሓሉ ሃንደበታዊ ኣብ ሓንጎሉ መጉዳእቲ ዝወረዶ ወዲ 27 ዓመት ኣሜሪካዊ ተጓሳጣይ ደይ ተዘሪሩ እዩ ወዲቑ። ኣብ ብድሕሪ እዚ ድማ ን4 መዓልታት ሃለዋቱ ኣጥፊኡ ኣብ ኮማ ብምእታው ስድራ ቤቱ ይኹኑ ናይ ቀረባ ኣዕሩኽቱ ደቂ ጋንቱ ኣብ መኸተ ጉስጥን ኣፍቀርቱን ኣብ ዝተረኽብሉ ሓመድ ኣዳም ለቢሱ። ኣዝዩ ፈቃር፣ ለዋህ፣ ተደናጋጻይ ኮታስ ብሩኽ እዩ ነይሩ። ንሱ ኣብ መወዳደሪ ቦታ ክኣቱ እንከሎ ከመይ ገይሩ ብቐሊሉ ንመጻወትቱ ከይሃሰየ ይዕወተሉ ትልሚ ዘውጽእ ሰብ እዩ ክበሃል ይከኣል። ኣብ ዝሓለፈ ናይ ከቢድ ሚዛን ውድድር ዘርኣዮ ምቕሉል ጠመተ እውን ሕልፊ ዝነበረ ክብሉ ድማ እቶም ኣብቲ ስነ ስርዓት ቀብሩ ዝተረኽቡ ዝተፈላለዩ ሰባት ክገልጽዎ እንከለዉ፣ ደይ ካብ ኣዝዮም ጽቡቕ ኣተዓባብያ ዘለዎም ምሁራትን ስድራ ዝመጸ ብምንባሩ ዘምጽኦ ሰሪሑ ዝኸይድ ዝነበረ ንቑሕ መንእሰይ ነይሩ ክትብል ድማ ማዕከን ዜና ዱቤላ ወሲኻ ትገልጽ። ድሕሪ እቲ ሞት ተጓሳጣይ ምግውሑ ንደይ ዝረትዐ ወዲ 21 ዓመት ኮንዌል፣ ኣነ ክዕወት ኢለ እምበር ህይወቱ ከሕልፎ ኢለ ኣይተበገስኩን። እቲ ምሳኻ ዝገበርክዎ ኣበሳ ኣብ ልዕለይ እንተዝወርድ ምሓሸ ብምባል ብብኽያት ኣሰንዩ ናይ ጽንዓት ይሃብኩም ስድራ ደብዳቤ ሰዲዱ እዩ። ሓደ ካብ ዓበይቲ ኣወዓዋዕቲ መኸተ ጉስጢ ዝኾነ ሚካኤል ባፈር ዝበለጸ ንኡስ መንእሰይ ጠፊኡና ክብል እንከሎ፣ ፕሬዚደንት መኸተ ጉስጢ ዓለምና ማውሪሲዮ ሱሌይማን ድማ ቦክስ ሎሚ ኣዝዩ ምቕሉልን ክቡርን ሰብ ኣፋንያ ኣላ ብምባል እውን ተፈሊጡ ኣሎ። ፓትሪክ ደይ ብሓፈሻ ካብ ዘካየዶ 22 ውድድራት ኣብ 17 ዓወታት ክጎናጸፍ እንከሎ፣ ኣብ ኣርባዕተ ድማ ስዕረት፣ ኣብ ሓንቲ ድማ ናይ ማዕረ ውጽኢት ሒዙ ምውጽኡ ሰነዳት መኸተ ጉስጢ ዓለምና የነጽሩ። ብተመሳሳሊ ኣብ ዝሓለፈ ወርሒ ሓምለ 2019 ሩስያዊ ማክሲም ዳሻሼቭ ኣርጀንቲናዊ ሁጎ ሳንቲላን ኣብ ዝገብሮ ዝነበሩ ውድድር ክልቲኦም ብዘጋጠሞም ከቢድ ማህሰይቲ ህይወቶም ከም ዝሰኣኑ ኣብ ናይ ዝሓለፈ ዜናና ተኸታቲልኩሞ ነይርኩም ኢኹም። ዝሓለፈ ዓመት ንሊቨርፑል ሓዲጉ ምስ ጁቬንቱስ ብነጻ ዝተጸንበረ ኤምሬ ቻን ምስ ማንቸስተር ዩናይትድ ንኽጽንበር ዝርርባት የካይድ ምህላው ተገሊጹ። ብሓድሽ ኣሰልጣኒ ማውሪዚዮ ሳሪ ዝጥቀስ ዕድል ዘይወሃቡ ዘሎ ቻን ኣብ ዝርዝርቶም ኣብ ሻምፒዮንስ ሊግ ዝሳተፉ ተጻወትቲ ጁቬ እውን ዘይተመርጸ ብምዃኑ እዩ ነታ ጋንታ ክሓድጋ ዝፍትን ዘሎ። ቪያሪያልን ኣትሌቲኮ ማድሪድን 8 ታሕሳስ ዘካይድኦ ጸወታ ኣብ ማያሚ ኣሜሪካ ክካየድ ምዃኑ ይግለጽ ኣሎ። እዚ ውጥን ክውን እንተኾይኑ ድማ ንፈለማ ግዜ ካብ መሬት ስጳኛ ወጻኢ ዝተኻየደ ናይ ላሊጋ ጸወታ ክኸውን እዩ። ፕሬዚደንት ቪያሪያል ፈርናንዶ ሮይጋ ክለቡን ኣትሌቲኮን በዚ ጉዳይ ምስምምዐን ክገልጽ እንከሎ ምስ ኣካየድቲ ላሊጋ ምርድዳእ ይካየድ ምህላው ገሊጹ። ኣብ ሜድኣ ክካየድ ተወጢኑ ዝነበረ ቪያሪያል ንደገፍታ ናይ ቲኬት ክፍሊት ከተሕውዮም ምዃና እውን ዝግለጽ ዘሎ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።